ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። ቃል መዋቲ። ጸሓፊ ፍጹም ሞሳዝጊ። ኩሉ መቕርብ ፈታዊ ብፍጻሜ ኣመና ሓዚኑ፣ ብዋዜማ መልቀስ ቅዛነ ውሽጡ እናውጸ፣ ነቲ ውዑይ ሓዘን ውዑይ ንብዓት እናፍሰሰ ኣብ ቦታ መቓብር በጺሑ። ኣቕሽቲ ጸሎቶም ጀሚሮም፣ መልቀስ መቕርብ ቀኒሱ፣ ስነ ስርዓት ቀብሪ ጀመረ። ሃንደበት ግን፣ ኣብ ሓንቲ ዓባይ እምኒ ተሰቒሉ ሓደ መንእሰይ፣ ሓሳቡን ዘረብኡን ብበሪኽ ድምጺ ሕንቕንቕ እናበለ ክዛረብ ጀመረ። ምእካብኩም ኣብዚ ቦታ ቀብሪ እንታይ ትርጉም ኣለዎ? ቀተልቲ ክንስኹም ንብዓትኩም ንምንታይ ይከዖ? ወረኹም ገኒኑ መንፈስ ሰላም ምስ ኣናወጸ፣ እዛ ደቃቕ ትንፋስ ካብ ምንባር ዘይምንባር ኣዊጃ ብሰር ምባልኩ ጥራሕ ምብህሃል ካብ ምባል ይሓይሽ። ብሰንኪ ምብህሃል ዝመጽእ ብዙሕ ሽግር የለን። እቲ ምንታይሲ ኣብ ምብህሃል ዘይከም ምባል ምዝራብ ጥራሕ ኣይኮነን፣ ማዕረ ማዕረ ምዝራብካ ምስማዕ እውን ኣሎ ዝብል ሓደ ሓቂ ኣሎ እሞ፣ ኣቱም ሰባት ዘይንበሃሃል፣ እወ ንበሃሃል፣ ኢሂን ሚሂን ንበል። ብሰር ምባልኩም ጥራሕ ውሽጠይ ከም እሾኽ ዝተጸግዐ ቆልቋል እናነብዐን እናእወየን ይነብር ኣሎ እሞ፣ ዝባን እዝግባእ፣ ዝባን እዝንባእ። ኣቱም በሃልቲ፣ ማዕረ እቲ ዕዉር ቃልኩም ንሓንሳብ ነቲ ጸማም እዝንኹም ከፊትኩም ሓንሳብ ወላ ስምዑኒ ኢሉ፣ በቲ ኣብ ክሳዱ ዝነበረ ጻዕዳ ሽጎማኑ ንብዓቱ ደሪዙ ዘረብኡ ቀጸለ። ሰማይ ከማን፣ እወ እዚ ላዕላይ ሰማይ፣ እንተስ ንዓይ፣ እንተስ ንዓኣ፣ እንተስ ንዓኻትኩም ጓሂ ውሽጡ ንምግላጽ ሕብሩ ቀይሩ። ደበና ዝደበና፣ ደበና ዘይከም ደበና፣ ዘይከም ቀደሙ ጸሊም ደም ዝመስል ሕብሪ ተኸዲኑ፣ ኣውያቱ ንምግላጽ በዚ ብርቱዕ ድምጹ ቁጥዑ ይገልጽ ኣሎ። እወ ይነጉድ ኣሎ። ነዚ ሓቂ እዚ ግን ኣባይ እምበር ኣባኻትኩምሲ ይፈልጥ እየ፣ ኣንጻር ትርጉም ሒዙ ከም ዘሎ። ንሳስ ብርኽቲ እያ፣ ንሱ እምበር። ንሀሎ እንዶ ሰማይ ከማን ባዕሉ ይምስክር ዝብል እዩ ዘሎ እሞ፣ ቃል ሰማይ ከማን ካብ ምስማዕ ዝሰኣንኩምስ ከመይ ኢልኩም ብቓላቱ ከተስምዕዎ ትፍትኑ? ንሱ ፈጣሪ ኩሉ ፍጥረት፣ ንሱ ፈጣሪ ኩሉ ፍጥረት ስለ ዝኾነ፣ ንሱ ባዕሉ ቃላትኩም ክሰምዖ እዩ። ብቓላትኩም ተዛረብዎ፣ ቃላቱ ይትጠቀሙ። ቋንቋ ጻድቃናት ኣይተልዕሉ። ኣይሰማማዕን እዩ። ምሳኹም ኣይሰማማዕን። ፍጹም ኣይሰማማዕን እዩ። ኡይ ኢሉ ኣብ ዝነበሮ ተንበርኪኹ፣ ገጹ ናብ ሰማይ ኣንቃዕሪሩ፣ ኣውያቱ ናብ ፈጣሪኡ ኣብጽሐ። ኣዶናይ በቶም መረርቲ ቃላቱ ልቢ ኩሉ ክትንክፍ ግዜ ኣይወሰደሉን። ኩሉ እቲ መቓብር ሓመድ ኣዳም ከልብስ ዝመጸ ቃላቱ ንምስማዕ ኣብ ዘዝነበሮ ተዓኒዱ ክሰምዖ ተራእየ። ኣብቲ ቀብሪ ብጀካይ ንኣዶናይ ዘይፈልጥ ኣይነበረን። እቲ ምንታይሲ፣ ስም መዋቲት ክለዓል ከሎ ኣዶናይ ምስኣ ስለ ዝለዓል እዩ። ስሙ ምስ ስማ ክለዓል ከሎ ግን ብጽቡቕ ዘይኮነስ ብኣንጻሩ እኳ ደኣ። ብሰንኩ ዘርሞ ዘርሞ ተሪፋ፣ ምንባሩ ኣጥፊኡ ምንባራ ሰዊርዋ እናበሉ እዮም ሓምይዎ ዝነበሩ። ኣነ እውን ከም ሰበይ ወይ ክሓሚ ወይ ክድንግጽ ታሪኹ ክሰምዖ ተሃንጠኹ። ኣብ ጎነይ ዝነበረ መንእሰይ ከኣ እንታይ ዝኾነ እዩ ኢሉ ሕቶ ኣቕረብኩሉ። ወይ መንእሰይ ካብቶም ዝውንጅሉ ዘይኮነ፣ ካብቶም ዝደናገጹ ጽቡቕ ገይሩ ታሪኾም ዝፈልጥ ነባርታ ከተማ ኮይኑ ጸኒሑ። ታሪኹ ድማ ክዕለን ጀመረ። ነለካ ኣዶናይ ጽቡቕ ኣይረኸበን። ምስዛ መዋቲት ብጣዕሚ እዮም ዝፋቐሩ ዝነበሩ። ስድራ መዋቲት ግን ዘኽታም ብምዃኑ ጥራሕ ምስኡ ክትከይድስ ይደልዩን ዝነበሩ። ንሳ ግን ኣመና ስለ ተፍቅሮ ዝነበረት ካብ ስድራኣ ንዑ መሪጻ፣ ስድራኣ እውን ካብ ገዛ ሰጒጎማ። ኣዶናይ ዘኽታም ኮይኑ በይኑ ይነብር ስለ ዝነበረ፣ ኣብታ ገዝኡ ተቐቢሉ፣ እታ ዝርካቡ ምስኡ ተኻፊሉ ብፍቕሪ ክነብሩ ጀመሩ። ስድራ መዋቲት ግን ኣይደቀስሎምን። ብሓሶት ከሲሶም ንኣዶናይ ኣእሰርዎ። ትምህርቲ ገዲፉ ስለ ዝነበረ ኸኣ ክዕለም ድማ ወሰድዎ። ንህለትካ መዋቲት ሚካል ንሱ ብምኻዱ ናብራ ምኽኣል ስኢናቶ ናብ ስራሕ ዓለም ተዋፊራ። ኣብ ሓደ ባር ከም ኣሳሳይት ክትሰርሕ ጀሚራ። ቀስ ብቐስ ህይወታ ክበላሾ ጀሚሩ። መስተ ሽጋራ ክትሰትን ክትሰክርን ጀሚራ። ኣዶናይ ተዓሊሙ ተወዚዑ ቦትኡ ዕረፍቲ ተዋሂቡ ናብኣ መጸ። እታ ምስ ናፍቖትን ምስ ፍቕርን ክጽበያ ዝጸንሐ ሚካል፣ ምሉእ ብምሉእ ናይ ኣልኮል ግዝእቲ ኮይና ጸኒሓቶ። ካብቲ ህይወት ከውጽኣ ብዙሕ ፈቲኑ። ናብ ገዝኡ ወሲዱ ህይወታ ናብ ንቡር ክመልሶ እውን ጽዒሩ። ግና ኣይከኣለን። መመሊሳ ደኣ ገዲዳ ኣእምሮኣ ናብ መስተ ግዝእቲ ኮይና፣ ሓንሳብ ከማን ክትሓስብ ዕድል ኣይረኸበትን። እታ ጓል ርኹባትን ኣዝያ ብስነ ስርዓትን ትምስገን ዝነበረት ሚካል ክልተ ግዜ ተራእያ። ኣዶናይ እውን ነታ ንፍቕሪ ኢላ ካብ ገዝኣ ወጺኣ ንዑ ዝመረጸት፣ ሕጂ ህይወታ ምስትኽኻል ኣብይዋ ዘርሞ ዘርሞ ተሪፋ እናነበረት፣ ኣብ ጥቓኣ ኮይኑ ንዓኣ እናረኣየ ምንባሩ ከይኣኽሎ፣ ስማ ክለዓል ከሎ ብሰንኩ እያ እናበሉ ኣብ ልዕሊ ቃንዝኡ ቃንዛ ኮኖ። ከምዚ እናበለ ናብ ንቡር ህይወታ ክመልሳ እናጸዓረ ከሎ፣ ካብቲ ናይ ዕረፍቱ ዝተዋህቦ ኣዋርሕ ኣሕሊፉ ምንባሩ፣ ኣሃዱኡ እንደገና ገፊፎም ወሰድዋ። እታ ቁሩብ ተስፋ ረኺባ ዝነበረት ሚካል ድማ እንደገና ተስፋኣ ማህመነ። ድሕሪ ምኻዱ ብዙሕ ኣይጸንሐትን። ህይወታ ብገዛእ ፍቓዳ ስሚ ሰትያ ናብ ዓዲ ኩልና ከይዳ። ኣዶናይ ብየዕሩኽቱ ተነጊሩ ንህለካ ኣይጥዑይ ኣይጽሉል ኮይኑ፣ ኣብ ቀብሪ ኣፍቃሪቱ እዩ ዝርከብ። ብሰንኪ ሕሜት ናይ ሰብን ብሰንኪ ሚካል ምሕጋዝ ምእበያን ብድሕሪኡ ሞት ወኒንዋ። ሞት መንጢልዎን። በቃ። እዚ ከይኣክል ከኣ ኣብ መልቀስ ከም ቀታሊ ብሰንኩ እያ፣ ንሱ እዩ ቀቲልዋ እናበሉ ከልዕልዎ ሰሚዐ። ምኽኣሉ ስኢነ። ንህለካ ኣብ ቀብራ ኣብ ክንዲ ብጸሎት ቅድሚ ሓጢኣትና ንናዘዝ ይብል ኣሎ። ሕጂስ ኣዶናይ እንታይ እዩ እስከ በደሉ? ኢሉ ናይ ሓባር ሕቶ ሰንደወለይ። ክልቴና ኸኣ ነቲ ኣብ ምዕጉርትና በጺሑ ዝነበረ ንብዓት ብየእዳውና ሓበስናዮ። ኣፈርክቡ ዳርጋ መርድእ ኣዝሃንሂኑኒ፣ ፈተና ድዩ ግድን ዝስገር ኣእሙኑኒ፣ ክንዲ ሞሳ ወረ ከባቢ ኣሳፊሑሎ፣ ገፊዕዋ ተጻዊቱላ ይበሃል ኣሎ። ክንጅምሮ ተላዚብና ኢና ተኸናኺነ፣ ንበርለይ ክበርለይ ጻዕዳ ርገጽ ኢለ እንድየ ኣነ። ካብ ውሻጥኣ ካብ ከብዲ ገዝኣ ደልየ ስኢነ፣ ብሰንኩ ማድያ ተመናንያ መውጽኢ ኣፍ ኮይነ። ኣቲ ንገርለይ እንዶ ንገርለይ፣ ተዛረቢ እንዶ ተዛረቢ። ኣዶናይ ኣብ ዝነበሮ ተንበርኪኹ እናነብዐ ዘረብኡ ቀጸለ። ኩነታተይን ኩነታታን ካብ ትፈልጡ ውሑድ ኣይገበርኩምን። ነቲ ንውሓት ግዜ ኣፍልጦኹም ግን ኣክንዲ ብደገፍ ንኽዝለፍን ንኽትሓምዩን ቀሲብኩም። እታ ኣማኒተይን ኣፍቃሪተይን ሚካለይ፣ ንሳ እኳ፣ ንሳ እኳ ኣላቶ ብዓቢኡ እናበልኩ፣ ነዊሕ ንዘረባኹም ከም ዘይምልከተኒ ጎስየ ሓሊፈ። ሕጂ ድማ ዝገደደ ካብ ሕሜት ሓሊፍኩም ብቐታሊ ሽመይ ሸይምኩም። ከመይ ኢለ ክጸሮ? ኣቱም ሰባት፣ እንተስ ብፍላጥ እንተስ ብዘይፍላጥ በዲልኩማ ከይኣኽለኩም፣ ንዓይ እውን ትብድሉኒ ኣለኹም እሞ፣ ምስዛ መስኪን ፍጥረት እምንቲ ኣፍቃሪተይ፣ በጃኹም ምስኣ ኣቕበሩኒ። ካብ ብሕሜት ኣሳቒኹም፣ ካብ ብሕሜት ኣሳቒኹም ትቐልቡኒ። እወ፣ ሃየ እታ ብሕሜት ተሳቕይዋ ዘለኹም ትንፋሰይ ተቐበልዋ፣ ኢሉ ብዘስካሕክሕ ካብ ጅብኡ ካራ ኣውጺኡ ትንፋሱ ኣሕለፋ። ኣውያት ናይቲ ህዝቢ ብዘደንጹ ተቓልሐ። ግን እንታይ ይዓብስ? ካብ ዓው ኢልካ ምእዋይ፣ ካብኡ ሓሊፎም ዝገብርዎ ኣይነበሮምን። ትንፋስ ኣዶናይ ኣብታ መቓብር ምስቶም ንሕሜታ ዝተዋፈሩ ኣሕሊፍዋ። ሃንደበት ብብርቱዕ ድምጺ ሰማይ ብርቱዕ ነጎዳ ኣኸቲሉ፣ ኩሉ ናብ ሰማይ ብፍርሒ ከም ዝጥምት ኮነ እሞ፣ ፍቕሪ ኣዶናይን ሚካልን ከም ዛንታ ኮይኑ ኣብ ደብተረይ ሰኒደ ኸኣ፣ ነተን ብሰንኪ ሕሜትን ሰባትን ብሰንክና ምባልና ጥራሕ ጾረን ከቢድወን ካብ ምንባር ዘይምንባር ዝመረጻ ዘለዋ ትንፋስ መምሃሪ ንኽትከውን ብድፍኢት ሕልናይ ናባኹም የብል ኣለኹ። ኣቱም ሰባት፣ ቃላትና መርዛማት ከይኮኑሲ ሓደራ ንጠንቀቐሎም ደኣ። ናይ መዋቲ ኣዶናይ ቃል ደጊመ ኸኣ ምስ ናይ ፍሒራ ደርፊ ክገድፈኩም። ምብህሃል ካብ ምባል ይሓይሽ። ኣቱም ሰባት ዘይንበሃሃል፣ ወንበሃሃል፣ ኢሂን ምሂን ንበል። ብሰሪ ምባልኩም ጥራሕ ውሽጠይ ከም ኣብ እሾኽ ዝተጸግዐ ቆልቋል እናነብዐን እናእወየን ይነብር ኣሎ እሞ፣ ዝባን እዝኒ እባ። ኣቱም በሃልቲ፣ ማዕረ እቲ ዕዉር ቃልኩም፣ ንሓንሳብ ነቲ ጸማም እዝንኹም ከፊትኩም፣ ሓንሳብ ወላ ስምዑኒ። ምስማዕ ኣብዩኒ ጽን ኢለዮ እቲ ሕሹኽታኣ፣ ዘረባ ከይዱ ስመይ ቆሲሉ ብጸለማኣ። ከም ዘይረረኹ፣ ከም ዘይናበኹ፣ ከም ዘይሓንቀቐት፣ ንውርደተይ ሰብ ኣዋፊራ ከም ዘየፍቀረት። ኣይሰነፍኩን ኣይጠመትኩን፣ ብዘይ ብኣኣ ኣየፍቀርኩን። ቆልዓ ኮይነ እኳ ገዛ ገዛ ኣይተጻወትኩን። ካበይ መጺኡ፣ ካበይ ሰሪቡ፣ ካበይ ነጠበ፣ ምስ እምነተይ ተጸሪፈላ ተኻዒበ። ፍቕረይ ንገርለይ እንዶ ንገርለይ፣ ኣተዛረባ ተዛረብዮም። ኣይሓለፍኩን በታ ጎደና ዝፈልጣ ምስኣ፣ ድነ ኮይኑ ተጻዒንኒ ኩለንትናኣ። ኣይትዋራዘ እንታ ገፋዕ ሂዋን ኮይኑ ትቕጽል፣ ስዒራትኒ ብሓይሪ ወለ እንታይ እየ ክብል? ኣበየናይ ደብሪ ኣበይ ክምሕል ኣበይ ክእምን? ከመይ እቲ መስመር ንሳ ተኣሚና ኣነ ዝምከር? ሰሚዐ እኮ ኣለኹ ንብዓት ሓርገጽ እንክብልዎ፣ ልክዕ ከምዚ ናታ ሃየንታ ዘለዎ። ኣቲ ንገርለይ እንዶ ንገርለይ፣ ተዛረብ እባ ተዛረብለይ። ሬድዮ ኤረና። ግዜ ናይ ኩሉ መፍትሒ እዩ። ካብ ቃላት ፓስተር ኒክ ቩቺች። ኣደይ ንዓይ ምስ ወለደት፣ ኢድን እግርን ከም ዘይብለይ ምስ ረኣየት፣ ብስንባደ፣ "ውሰድዎ! ውሰዱለይ! ውላደይ ኣይኮነን፣ ውሰድዎ! ውሰዱለይ!" እናበለት ነቶም ደኳትር እያ ረቢሻቶም። ገና ካብ ማህጸን ኣደይ ምስ ወጻእኩ፣ ከም መብዛሕትኦም ህጻናት ኣይተሰዓምኩን። ብናይ ህንጡይነት ዓይኒ ኣይተረኣኹን። ኣብ ናይ ኣደይ ሕቑፊ ኮይነ ጡብ ክጠቡ ኣይተዓደልኩን። ኣዲኡ ዝተገፍዐቶ፣ ውሰድዎ፣ ደርብይዎ ተባሂለ ዝተደርበየ፣ በቃ ዝተፈርደለይ ሰብ እየ ነይረ። ብተኣምር ኣዝየ እናጎበዝኩን ዕድመ እናወሰኽኩን ኣብ ዝመጻሉ ዝነበርኩ ግዜ ብዙሕ እጭነቕ ነይረ። ብትካዘ እውን ብዙሕ ሓስብ ነበርኩ። ምስ ነብሰይ ከኣ፣ ኣነ እኮ ከም ካልኦት ሰባት ንምሉእ ዘመነይ ብእግረይ ክኸይድ፣ ብኣእዳወይ ክበልዕ ዘይክእል ሰብ እየ። ኣነ እኮ ትምርዓወኒ ሰበይቲ ክረክብ ዘይክእል ሰብ እየ። ወላ እውን ሰበይቲ እንተትህልወኒ፣ ኣእዳወ ሒዘ ጎኒ ጎና ክጓዓዝ፣ ቆልዑ ወሊደ ክሓቁፍ ዘይክእል ሰብ እየ። ስለምንታይ ግን እግዚኣብሄር? ስለምንታይ? እንታይ እየ በዲለ? ኣነ ከምዚ ኮይነ ንኽፍጠር ናይ መን ሓጢኣት እዩ? ናተይ ሓጢኣት ድዩ ናይ ቤተሰበይ? በጃኻ ጎይታ ንገረኒ። ኣምሪረ ከምዚ እናበልኩ ምሕታት ዕለታዊ ስርሐይ ኮነ። ካብ ዕለታት ሓደ መዓልቲ ኣብ ዓራተይ ኮይነ ከም ልማደይ እናማረርኩ፣ ከምቲ ዕለት ዕለት ዝሓቶ ዝሓትት፣ ብድንገት ኣብ ውሽጠይ እዚ ክብሎ ዘይክእል ሓይሊ ተፈጥረ። ሽዑ ክብሪ ኣምላኽ ካባይ ክግለጽ፣ ብዘይ ኣእዳውን ኣእጋርን ከም ዝተወለድኩ ዝተረድኣኒ። ኣነ ፍሉይ ሰብ ኮይነ ተወሊደ ኣለኹ። ንምንታይ ከምዚ ጌርካኒ ኢለ ኣይሓትትን። ሎሚ ፊት ንፊትኩም ቆይመ ትርእዩኒ ዘለኹም፣ ኣደይ ጉሓፍዎ ዝበለትኒ ሰብ እየ። ኢድን እግርን ዘይምህላወይ ዝደለኽዎ ነገር ካብ ምግባር ኣይክልክለንን። ኣነ ፍሉይ ኮይነ ተፈጢረ ኢለ ንውሽጠይ ኣብ ዝነገርኩሉ ዕለት ኩሉ ክገብር ክኢለ። ሎሚ ተመርዕየ፣ ወሊደ፣ ብትምህርቲ እውን እንተኾነ ብኮምፒተር ሳይንስ ዲግሪ፣ ናይ ምምሕዳር ዲግሪ፣ ብኣካውንቲን ዲግሪ ኣለኒ። ኣብ ዓለም ሙሉእ እናዘርኩ ንሚልዮናት ዝኣኽሉ ሰባት ናይ ክርስቶስ ወንጌል ሰቢኸ። ኣብ ትርፊ ግዜይ ኣብ ኣሜሪካ ውሽጢ ናይ ዓበይቲ ኩምፓንያታት ኣታውን ወጻእን ናይ ምስላጥን ምምኻርን ስራሕ እሰርሕ። ንስኻትኩም ብኣእዳውኩም ትገብርዎ ኣነ ብእግረይ ክገብሮ ክኢለ ኣለኹ። ኣብ ማይ ክሕምብስ ምስ ዝደሊ ይሕምብስ፣ ኩዕሶ ይጻወት። ክትፈልጥዎ ኸኣ ኣዝየ ፈጣን ጸሓፊ እየ። ቴሌፎን ምድዋል፣ ዝኾነ ስራሕ ምስራሕ ክኢለ እየ። ንምንታይ ከቢድ ኮይኑ ትበሉ? ቀሊል እንተዝኸውን ኩሉ ሰብ ክሰርሖ ምኽኣለ ነይሩ። ምንጪ ፍቓዱ ሙሴ ቺሞኒ። ሬድዮ ኤረና፣ ናጻ ድምጺ ኤርትራውያን። ኣብ ሓንቲ ገጠር ሃገረ ቻይና ዝነብር ህርኩት ሓረስታይ ነበረ። እቲ ዘሪኡ ስድርኡ ዝጥውረሉ ዝነበረ ኣዝርእቲ፣ ምህርቱ ውሑድ ስለ ዝነበረ፣ ዝተፈለየ ዘርኢ ክፍትን ወሰነ። ባምቡ ዝተባህለ ዘርኢ ዘሪኡ ኸኣ፣ መዓልታዊ ማይ ከስትዮ፣ ድኹዒ ክህቦን ክኹስኩሶን ጀመረ። መዓልታዊ ይኹስኩስ፣ ማይ የስቲ፣ ዓመት ሓሊፉ፣ ለውጢ የለን። 2 ዓመት፣ 3 ዓመት፣ ለውጢ የለን። እዚ ዘርኢ በቒሉ ኣብ ፍረ ንኽበጽሕ ነዊሕ ግዜ ከም ዝወስድ ሰሚዑ እኳ እንተነበረ፣ ዝኾነ ናይ ምብቋል ምልክት ክርኢ ብዘይምኽኣሉ ግን ክጠራጠር ጀመረ። ነበርቲ ናይቲ ገጠር ብኡ ክስሕቁን ክላገጹን ጀመሩ። ካልእ ዓመት ሓለፈ። ሕጂ እውን ለውጢ የለን። 4 ዓመት ብዘይ ለውጢ። ኣስቆርቆረ፣ ነብዐ፣ እዚ ኩሉ ጻዕሪ ንኸንቱ። እንተኾነ ተስፋ ኣይቆረጸን። ኣብ ሕጂ በጺሐ ደው ክብል ኣይፋለይን። ሕጂ እውን ካልእ ዓመት ሓሊፉ። 5 ዓመት ኮነ። ሓደ ንግሆ ከም ልማዱ ዘራእቱ ንምኹስኳስ ናብ ግራቱ ወፈረ። ብዝረኣዮ ተደኒቑ ብሓጎስ ክጭድርን ክዘልልን ጀመረ። እናጉየ ናብ ስድርኡ ብምኻድ ከኣ እቲ ዝኾነ ነገሮምን ክርእዩ ምስኡ ናብቲ ግራት ክኸዱን ሓበሮም። ስድራኡ ምስኡ ሓቢሮም ብሓጎስ ዘለሉ። በቲ ዝኸውን ዝነበረ ተሓሳሒቦም ነበርቲ እዛ ገጠር ናብቲ ግራት ሓረስታይ ተኣከቡ። እታ ፍረ ባምቡ ክትበቁል ከም ጀመረት ከኣ ብዓይኖም ረኣዩ። ተገረሙ እውን። ካብታ ክትበቁለላ ዝጀመረት መዓልቲ ኣብ ውሽጢ 5 ሰሙን፣ ሓደ ወርሕን ሓደ ሰሙንን 27 ሜትሮን ፈረቓን ቁመት ብምዕባይ ድሮ ንፍረ ኣኸለት። ባህግን ሕልምን እዚ ሓረስታይ ድማ ጋህዲ ኾነ። ንነበርቲ እታ ገጠር ዓቢ ራእያ፣ ኣርኣያ ራእይ፣ ጻዕሪ፣ ተስፋ ዘይምቑራጽ፣ እምነት ኣብ ዘይብሉ ኣብ ነብስኻ እምነት ምግባር፣ ንሕልምታትካ ዋጋ ምኽፋልን ካልእን ኣርኣያ ኾኖም። ብኡ ምስሓቕ ተሪፉ ኸኣ ነበርቲ እዛ ዓዲ ብፍሉይ ከኽብርዎን ኣሰሩ ክኽተሉን ጀመሩ። እትደልዮም ነገራት ቀልጢፍካ ዘይክትረኽቦም ትኽእል ኢኻ። ዝኾነ ተስፋ ዝህብ ምልክታት ዘይክትረክብ እውን ትኽእል ኢኻ። ግን ተስፋኻ ኣይተድክም። ኣብ ተስፋ ዓቕሊ ኣሎ። ኣብ ተስፋ ሓይሊ ኣሎ። ኣብ ተስፋ ለውጢ ኣሎ። ኣብ ተስፋ ዕብየት ኣሎ። ኣብ ተስፋ ዕግበት ኣሎ። ኣብ ተስፋ ህይወት ኣሎ እሞ ተስፋና ነሐድስ። ምንጪ ዛንታ The Chinese Bamboo Tree ካብ ገጻት ኣንጎሶም ሃብተ። ሬድዮ ኤረና፣ ናጻ ድምጺ ኤርትራውያን። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሙ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና።